መደብ ኣብ ኩሉ ሰሚናራት ክመጽእ ከሎ፣ ድሕሪ እዛ ፕሮግራም እዚኣ ናይ ድራር መደብ ክህልወና እዩ ወይ ናይ ምሳሕ መደብ ክህልወና እዩ ይብል እሞ፣ ይበሃል እሞ ይእወጅ። ሕጂ ንሱ ኣይትብል፣ እቲ ዝበለጸ ደኣ ሕጂ እንድዩ መጺኡ፣ እቲ ኣገዳሲ ሕጂ እዩ መጺኡ፣ ከብድኻ ከይመላእካ ቁም ነገር የለን እዩ እቲ መልእኽቱ። ንስኻትኩም እንዳተመገብኩም፣ ኣነ ምስዚ መንእሰይ ሃኒ ቢ፣ ተቐማጣይ ዩጋንዳ፣ መሳልል ረጊጹ፣ ብመሳልል እንዳደየበ፣ ምስቶም ከዋኽብቲ ክስራዕ ለይትን መዓልትን ዝጽዕት ዘሎ፣ ምስኡ ንእሽተይ ዕላል ክትህልወኒ እያ። እንዳተደረርካ እዩ ግን። ሃኒ ቢ። ባባ ሙዚቃ። ነዛ ጓል ኣንስተይቲ፣ ነዛ ኣነ ጽብቕቲ እየ፣ ዕምባባ እየ ትብል ዝበለታ ሚካል፣ ነዛ ኣነ በላሕ እየ ዋዕሮ ዝበለታ ሚካል፣ ስነ ጥበብ ሃገርና፣ ብፍላይ ከኣኒ ስነ ጥበበኛታትና ደረፍቲ፣ ድምጻውያን፣ እቲ ዝግባእ ክብሪ ሂቦማ ዶ? ዘሚሮምላ ዶ ትብል? ብትኽክል። ኣይሰማዕኩኻን። ሰሚዕኩሞ ዲኹም? ብትኽክል። ኣይተኣማመንኩን በቲ ዝሃቦ ቃል እሞ፣ እወ፣ ብርግጽ ስነ ጥበብ ሃገርና ነዛ ኣዝዩ ክብሪ ዝግባኣ ኤርትራዊት ጓል ኣንስተይቲ ደሪፎምላ፣ ዘሚሮምላ፣ ቀቢኦማ፣ ብፎቶግራፍ እውን ኣማዕሪጎማ እዩ ዝብል ዘሎ። ኣብነት እስከ ሃባ። ናይ ሓጎስ ብርሃነ ጽገሬዳ ምስላ። ኦ፣ ሓጎስ ብርሃነ። ሓጎስ ብርሃነ እቲ ራስታ ድዩ? ራስታ ነይርዋ። ራስታ ነይሩ፣ ቆሪጽዎ ድዩ ሕጂ? ሕራይ፣ ንሱ ኸ እንታይ በለ? ጽገሬዳ ምስላ። ጽገሬዳ ምስላ። ጽጌረዳ ምስላ ዕምበባ ፍዮሪ ንጸሓይ ዓብሊላ ተብርህ ብቐትሪ ጽጌረዳ ምስላ ዘርኢ ናይ ዕምበባ ብህላዌ ናታ ትርስዕ ጸበባ ጽጌረዳ ምስላ ከንፈራ ወለላ። ጽጌረዳ ምስላ፣ ጽጌረዳ ምስላ ሰራውር ተኺላ ናብ ልበይ ቦቒላ። ከይትቕምስለኒ ከይረግፍ ምስላ ብሓጎሰይ ኣነ ሉለይ ከንብረላ ሃብሮም ክወልደላ። ጽጌረዳ ምስላ፣ ጽጌረዳ ምስላ ሰራውር ተኺላ ናብ ልበይ ቦቒላ። ከይትቕምስለኒ ከይረግፍ ምስላ ብሓጎሰይ ኣነ ሉለይ ከንብረላ ሃብሮም ክወልደላ። ኣየ።